سلام كبرات تخاتلتي لما عن تخاحيز لكم قريبة زلهو شكرت تصعدة كم أول نايك أمام قيح شكرتي ويكاعد شالت كمي قيرنا بقليلو أبقزانا كم ننقزهم ويكاعد صحي تهاليو خاب قزي حقايكا بكمي قيرنا هم نزادحهم كريئوكمي تخاتلني زادينا نقراتك شكرت تصعدة شكرت قيح شالت زي أخاس لايس مقبريتا إذا تريقوا ذلهم ورقة ناي فريزر ورقة تنديو سقاي يكون تشيز بهم تشفينو እቲ ፍሪዘር አይ ወርዓነቲ ዘመትካ ፍሪዘር ማለት እዩ ሕጂ ቁሩ ግላስ ዓይነት ከምዚ ቤትሮ ነገር እዩ እቲ ከምዚ ጎማ ዓይነት ተለጠፈ መስል ይጎን ፍኹምኩም ብልጭልጭ ብል ሕጂ እዚ መታን ኣብኡ እቲ ስላይስ ምስ ገበርና ጥብቅ ኢሉ መታን ካሒዞ ይጠቃ ይጥሕግዘና ማለት እዩ ሽሓፈት ምስበለ ግን ካብኡ ፅና ዋላ ኣብቲ ሸሓን እንተገበርና ምስቲ ሸሓንና እውን ኣይላገብን እዩ ማለት እዩ ሕጂ ከሪኦኩም የ ቁሩ ብኣያ እምበር ኦረዲ ብዙሕ ሓንቂፀ ኣነ ሓጋይ ስለዝነበረ ግን ዋላ ኣብ ገዛ ክተንቁርዎ ተፈሪሙ እንዴ ያርኩም ታለቱን ቆሙ እንዴ ያርና ይትኩን ታንቆው ከምዝ ገርናምስ ምትርናዮ ንጻጥሖ አብ ወላው ገዛ ድርገርኩም ባሉ ዲሃይድሬት ሆኑ ወላ ሓንቲ ሕብሪቅ አይ ባላሽኒ ወላ ሓንቲ ፀሓይ ተልኻ ዝበለጽም ፀሓይ ገርካ ጥሕካ ጽቡቕ ነቅጽ እዩ ኣርባዕተ መዓልቲስ ነቕ ይፅብሎ ማለት እዩ እንሽሮ ክኾነኒ ከምዝ ገረ የ ዝዳሉ ኩሉ ግዜ ሕጂ ዝትርእዎ ዘለኹም ሽኩርቲ ፃዕዳይ ናይ ግራተ እዩ እንጂ ከምዚ ገይሩ ምሳምሓኽዎ ብብዓሰርተ እናገበርኩ ይኣስሮ ሞ ኣሲረ ብትፈትሊ ገይረ ከምዚ ገይረ የንጠልጥሎ ማለት እዩ ኣንጠልጢለ ኣብ ፀልማት የደቕምጦ ኣብ ንቑፅ ቦታ ማለት ሂሚድ ገለ ዘይብሉ ስጋብ ማርች ኤፕሪል መይ ይፀንሕ እዩ ይጥቀመሉ ዳርጋ ጁላይ እንዲ ዝኣቱ ስጋብ ማርች ኤፕሪል ከዓ ጥቀመሉ ኣለኹ ማለት እዩ ሕጂ ነዊሕ ግዜ ይጥቀመሉ ስለዚ ከምዚ ጌርካ ቀሊል ሽኩር ፃዕዳ ክትዘርኦ ከለካ ከሪኦኩም እየ ናታ ቪድዮ ክሰርሐልኩም እየ ስለዚ እዚ ዝመስልቲ ሽጉርቲ ፃዕዳና ማርከስ ሕጂ እቲ ሽጉርቲ ፃዕዳ ትሪእዎ ኣለኹም ፅቡ እዩ ዝነቅፅ ብጣዕሚ እዩ ዝገርም ሕብሩ እውን ከማ ናይ ቀይረን ከምዚ ዝመስል ምስ ነቐፀ ኣብ ውሽጢ 3-4 መዓልት ከምዚ እዩ ዝነቅፅ ስለዚ ብቐሊል ሲ ክነንቅፆ ንኽእል ክንጥሕኖ ንኽእል ኢና ሞ ብከምዚ መልክዕ ከዓ ናብ ዝተደለናዮ ቀመማት እቲና ኣብ በርበረ ድዩ ኣብ ሽሮ ድዩ ንጥቀመሉ ማለት እዩ ከም ተወሳኺ ከዓ እዚኣ ፔፐሮኒያ ከምዚ ገይረስ ኣርቅቕ ኣቢለ መቲረስ ኣብ ልዕሊ ፍሪጅ ኮፍ ኣቢሉ እዮም ረእይዎ ከመ ኢሉኹም ዚ ሃይድሬት ከምዝኾነ ሓንቲ ነገርካ ኣይኮነ እዚ ከዓ ከምኡ ጉዕ በርበረ እዩ ነይሩ ቀይሕ ጉዕ በርበረ ከመይ ድነቂፁ ሕጂ ከምዚ ገርናስ ኣንቂፅና ከነዳሉ ንኽእል ና ባዕላትና ገዛና ዝደለናዮ ዓይነት በርበረ ከነዳሉ ንኽእል ኢና ማለት እዩ ማርከስ ሕጂ ከምዚ ገርና ኣብ ጥርሙዝ ገርና ፅቡቅ ገርና ክጥም ኣቢልና ተቐሚጥና ሓደ 6 ወርሒስ ፅቡቅ ከገልግለና እዩ ማለት እዩ እዚ ካይተጣሕነ ማለት እዩ ከመ ገርና ከምጥሕኖ ውን ከሪኦኩም እንደ እዚአን ግን ከምዚ ገርና ከዲና ንቐምጠን ፅቡቅ ገርና ኣብ ንቑፅ ቦታ ሂሚት ዘይብሉ ቦታ ንቐምጦ ማለት እዩ ኣነ ማሽን ስለ ዘላትኒ ልዕሊ 6 ወርሒ ክፀንሕ ንድሕ ተልየዮ ነቲ ኣየርሳ ገይራ ተውፅኦ ሽዑ ኣይባላሽን ማለት እዩ እቲ ኤር ኩሉ ይወፅእ ድራይ ይኸውን ኣሎ ሽዑ ካይተባላሸው ንነዊሕ ፀንሕ ሕጂ ተዓሽጉ ማለት ሲል ኮይኑ ሓይሉ ክኸፍተአ ድምፂ ክሰምዐኹም ከምዚ ዝብል ሕጂ ኩሉ ተኤር ወፅኡ ነይሩ ስለዝኾነ እዚ ከምዚ ዓይነት ድምፂ ሂበኩም ከምኡ ጌርና ንድሕር ዓሽግና ቅሚጥና ንዝነውሐ ዋርሒ ክንጥቀመሉ ንኽእል ኢና ዝኾነ ዓይነት ምግብታት ወላ ካልእ ነገራት እንተኾነ ባላ ኩኪስ ኹን ሽኮትኹን እንደኾነ ብዙሕ ነገር እያ እዚኣ ትጠቅም እኣነ ብከምዚ መልክዕ ገይረ ንክብለልክዕ ዕሽገኒ እናኸድልየኒ ከፊተ ኣውዲለ እንደገና ከም ገይረ ይዕሽጎ ማለት እዩ ሕጂ ከ ቀፂለ ነቲ ንሽዑ ዘቐኒየኒ ከመይ ገይረ ይጥሕን ከዓ ክሪኦኩም እየ ተጣሕና ከም ዝመስል እዚ ብከምዚ መልክዕ ከዓ ዝነቐፀ ቀመም ነዳሉ ማለት እዩ እዚ ኣብ ዝኾነ ንደልዮ ምግብታት ከም ቀመም ንጥቀመሉ ማለት እዩ ኣብ በርበረ ዋላብ ሽሮ ኣብዚ ደለናዮ ኣብቲ ንዓና ዘድልየና ቀመማት ንጥቀመሉ ማለት እዩ ማርከስ ናይ ሎሚ መደብና ብዝወዲእና ኣለና ኣብ ዝመፅእ ፕሮግራም ከዓ ብካልእ ትሕዝቶ ይራኽበና ፅቡቅ ቀነ እዩ